ማሰ ቴራ ምርምፅና ኮረና ቫይረስ ወየ ኳንተ ዘይበልኩ ደዳዊ ኣፂፈ ማስኽ ዘይብለሉ ነፀላይቲ ወንዚፈ ኣቱም ኣሕዋት በጃኹም እንዶይ ንዛነ ሓቂ ንሸፍን ኣይንኺድነድነ መንደይን እዩ ዘሕማን ጠፊኡ ንስሙ እንዳኣሉ ተሃበ ድሕሪ እዩ ይፃናፀነና ይደሎ ጎኑ ጎንና ተሓቢዩ ማሰ ስውር ተመሲሉ እንዳጥቀዐ ባጋ ኩናቱ ወርቢሩ ከውድቕ ሓደጋ ሕይወት ክወስድ ዕፅፍ እንዳጐየየ ኣይንዛነ ንጥፋቱ ኣበርቲዕና ንዕየ ኣኽናፉ ዘርጊሑ ጕራሃት ከህንዝር ነጸልዋ ጻዕድዩ ኣብ ሓዘን ክድብል ሓደር ኣይንዛነ ዕሽሽ ኣይንበሎ ኢደይድ ካኢልና ምሒና ንንቀሎ ምኽሮም ንስማዓዮም ዓቶም እዮም ዘወዲ ወለል መባልግደ ፍቆዶ መንገዲ ካሾሎና ንዕፀ ንረግት ገዛና ግራሩኽስ ዝሕስም ኮሮና ግራሩኽስ ዝሕስም ኮሮና ያይ ኮረና ተባሂሉለይ ሽማ ጸቢቑ ረመፅ ክዒልና ጐረሮሓ ሓኒቑ ትንፋስ ክዓብስ ንሰምቦ ኣድሪቑ ደፋር ዝኾነ ሕማም ምሕፈር ዘይብሉ ፈግፊጉ ዝኣቱ ተዘየቕሊምናሉ ብፍላይ ንዝዛነ ንግዲ ዘይብሉ ገንጺሉ ይኣትዎ ቅራ ዓለም ነይደልየሉ ማሰ ኣብ ኣንጎሎ ይጸኒሕ ኣካሲዱ ኣስናኑ ይሕርቅም ኣጽፋር ዋዲዱ ኣይንዛነ ኣሕዋት ንስ ጐጎ ንዓዱ ኣንቶም ኣይንዛነ ጐበዛየን ክሮ ዝጐተነ ንጐርዞ ኣይንሕፍ መርዓት ጋመ ቀሽንሸኽነ ይሓፍር ዝጠምጠመ ንድኻ ሸለላ ይብል ተጸገመ ንድኑሳይ ድንግጽ ዝሓመመ ስቡሓት ዘናዲ ከም ዝብጉመ ኣይንዛነ በጃኹም ሓድዩ ኸየኽተመ ማሰ ኸይና ትድኸሞም ኣውራ ሕጊ ንድለየሉ ብሉስናይ ነድክም ዓስ ክር ክብሉናስ እንስሳ ንኸውን ታይና ኾይንና ኣይንዛነ ንመዓድ ሕድሕድ ኵልና ሓቂ ሕግና ንህለዮ ንቫይረስ ኮረና ሕጂ እንተተረሓያቕና ማዕዶ ማዕዶ ተኾንና ጽባሕ ኸንቀደምና ክንረኸብ ዳኣልና ማሰ ኣይንዛነ ንለብም ኩልና ኢሚንበር ሕከትና ሓሊና ኢደይድ ካኢልና ኢድንጓንትንኩዕና ነበረንግበሮ ዝቫይረስ ኮሮና ነበረንግበሮ
ቫይረስ ኮሮና